ቀድ ጠቕላላ ክኣብለካ ኣነ ናይ ቁማር ነገር ኣይፈልጥ እንዴ። ግን ዝፃወቱ ገለ ዝፈልጦም ምሻ ኣለውኻ፣ ዝኾነ መዘናግዒ ገይሮም ገለ ኮፍ ዝብሉ ምሳና መዓት ዕሩኽትና ኣለዎ። ግን ካብኦም ንላዕሊ ግን ዕላል ናይ ቁማር ይፈልጥ ኣነ። እዋ። ደሰካሓካ ነገር። እዋ። ካብኦም ንላዕሊ። እሶም ይፃወትዎ ገለ እዮም። እዋ። ካብኦም ንላዕሊ ዕላል ይፈልጥ እየ። ኣራይ እስከ ሓንቲ ስለ እምበር ቁማር ዳርጋ ተፃዊተ ከማን ኣይፈልጥን ኣይኮነን። ደስ ካ ይብለንን እዩ። ድዋላ ክፃወቶ እውን ዝኾነ ሰብ ዕሩኽተይ ገለ ኣይደልን እየ ሓቂ ትሓይሽ። እዋ፣ ሓቂ። ኣብ ቁሩብ ከማን ኣብዚ ደርፊ ገለ ትንክፍ ኣቢልና ኣሎ ምሳ ክትዋላ ከይባእሱና ዳ እምበር። ብኸምኡ ደሞ ብዛዕባ ቁማር ክደርስ ሰሚዐካ ኣለኹ። ኦ፣ እንጂ። ወይ ዳ ትፈልጦ ዳ ኣይተኾን ትዕላል እንጂ። ብዙሕ ክፃወቱ ከለዉ ገለ ይርኢ እየ። ሕጂ ሓደ ደሞ ካሲ፣ ሰበይቲ ሲ ካርታ ይፃወት። እዋ። ሰበይቲ ምሽማል እንታይ ደሞ። እዋ። ሕጂ ሰባት ገይሩ ገለ መለ ወዳዲቡ ገለ ደትሕዞ። እዋ። እሱ ኣብኡ እዩ ዝውዕል ፃወት። ሕጂ ሓደ መዓልቲ በልዕዎ፣ በልዕዎ፣ ማታ ገለ ዝበሃል ኣሎ። ምሽ? ጆከር። ኦ፣ ተዓዲሉ። ተዓዲሉ ገለ እንዳተፃወተ ከሎ ኣትዩ። ፉሽማ። ኣትዩ፣ ኣትዩ። ሕጂ እቶም ናቱ ወሳይ መፂኦም። መፂኦም ሕጂ ኣብ እዝኒ መፂኦም። "እዚ ዓርከይ፣ ሰዋ ቤላ። ዋይ፣ ሕጂስ ጉዳይ እየ" ገለ እናበለ መፂኡ ኣሎ እቲ ነጂስ ኢሎሞ። ግደፍዎ፣ እሱ ኣመለኛ እዩ፣ ካልኣይ መዓልቲ ክመፅእ። እዚኦም ግን ኣይመፁን እዮም ካልኣይ መዓልቲ። ዋይ፣ ኣመል ምስ መን?